ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎም ሰንበት 11 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ክፍሊ ባህልን ስፖርትን ዞባ ማእከል ተራ ኮም ኣብ ንጥፈታት ባህልን ስፖርትን ንምዕዛዝ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ኣቑርደት ትግባረ መደባት ልምዓት ንምዕዛዝ ኣመሓደርቲ ከባቢ መሪሕ ተራ ክሕዙ ጻውዒት ቀሪቡ። ኣብ ዞባ ማእከል ኣብ መንጎ ተምሃሮ ማእከላይ ደረጃ ውድድር ክትዕ ተኻይዱ። ኣብ ዜናታት ወጻኢ፣ ኣሜሪካ ኣብ ሶርያ ኣብ ልዕሊ ዝርከብ ዒላማታት ዳዕሽ ደብዳብ ነፈርቲ ኣካይዳ። መንግስቲ ኢራን፣ ኣሜሪካ ኣብ ልዕሊ ሃገሩ መጥቃዕቲ ምስ እተካይድ ተሪር መልሲ ግብሪ ከም ዝህበሉ ኣጠንቂቑ። ኣብ ኢጣልያን ግሪኽን ነቲ ኣሜሪካ ኣብ ልዕሊ ቬኔዙዌላ ዘካየደቶ መጥቃዕቲ ዝቃወም ሰላማዊ ሰልፊ ተኻይዱ። ዝርዝር ዜና። ክፍሊ ባህልን ስፖርትን ዞባ ማእከል ተራን ኣበርክቶን ሕብረተሰብ ኣብ ምዕቃብን ምምዕባልን ንጥፈታት ባህልን ስፖርትን ንምዕዛዝ ይሰርሕ ከም ዘሎ ዋና ዳይሬክተር ናይቲ ክፍሊ ኣቶ ኣስመሮም ጸጋብርሃን ገሊጾም። ኣብ 2025 ሰፊሕ ኮማዊ ሰረት ብዘለዎ ውዳበ ኣብ ኩለን ንኡስ ዞባታት ዘላቕነት ዘለዎ ባህላዊ መደባት ንምእትትታው ዝተዓመ ስራሕ ዕዉት ከም ዝነበረ ብምጥቃስ፣ ጉዳይ ባህሊ ጉዳይ መንነት ስለ ዝኾነ ውሁድ ጻዕሪ ናይ ኩለን ኣካላት ወሳኒ ምዃኑ ኣስሚሩሉ። ኣብቲ ዓመት ብገዛእቲ ስርዓታት ኢትዮጵያ ኣብ ልዕሊ ንጹህ ህዝቢ ኤርትራ ዝተፈጸሙ ግፍዕታት ብሓበን ንምዝካር ዝተወደበ መደብ እውን ኣብ ምውርራስ ታሪኽ ዘይነዓቕ ኣበርክቶ ከም ዝነበሮ ብተወሳኺ ኣብሪሁ። ብባህሊ ክንሓስብ ከለና እቲ ንዛረቦን ኣብ ባይታ ዝጽበየና ዕማምን ነናቱ መዐቀኒታት ኣለዎ ዝበለ ኣቶ ኣስመሮም፣ ዘሎ ዓቕምታት ክብ ንምባል በብደረጅኡ ሞያዊ ስልጠናታት ብምውዳብ ዝካየድ ጻዕሪ ትስፉው ምዃኑ ዛጊድ ንዝተዓመ ስራሕን ውጽኢቱን ብዝምልከት ኣብ ዝሃቦ መብርሂ ገሊጾም። ንንጥፈታት ስፖርት ብዝምልከት ድማ ዛጊድ ትሽዓተ ፈደሬሽናት ቆይመን ንጥፈታተን የሰላስላ ከም ዘለዋ ብምጥቃስ፣ ድሮ ካብ ዞባ ሓሊፎም ንሃገሮም ዘስምዩ ስፖርታውያን ፈርዮም ከም ዘለዉ ኣረዲኡ። ኣብ መወዳእታ ናይ ምውርራስ መድረኻት ብምውዳብ ኣብ ምዕቃብ ክብርታትን ናብ መንእሰያት ኣብ ምስግጋሮምን ብዝለዓለ ከም ዝስራሕ ኣነጺሩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ኣቑርደት ትግባረ መደባት ልምዓት ንምድንፋዕ ኣመሓደርቲ ከባብን ኣነባበርቲ ዓድን ኣበርቲዖም ክሰርሑ ኣመሓዳሪ እቲ ንኡስ ዞባ ኣቶ ኢሳቕ ጥዑም ጸዊዑ። ምስ ወከልቲ ህዝቢ ኣብ ዝገበሮ ርክብ ንተራ ኮም ዘሞገሰ ኣቶ ኢሳቕ፣ ኣብዚ ዓመት ክትግበሩ ተወጢኖም ዘለዉ መደባት ብሓፈሻ ንጥፈታት ምዕቃብ ሓመድን ማይን ድማ ብፍላይ ንምዕዋት ኣመሓደርቲ ቀላሲ ተራ ክጻወቱ ኣዘኻኺሩ። ኣብቲ ኣጋጣሚ ኣብ መዳይ ጥዕናን ትምህርትን ብደረጃ ንኡስ ዞባ ተመዝጊቡ ዘሎ ለውጢ ውጽኢት ናይቲ ኮም ማእከል ዝገበረ ልምዓታዊ መደባትን ኣበርክቶ ሕብረተሰብን ከም ዝኾነ ተገሊጹ። ተሳተፍቲ ብወገኖም መደባት ልምዓት ንምዕዋት ካብኦም ዝሕተት ከም ዘማልኡ ብምርግጋጽ፣ መደባት ጽሬት ኣከባቢ በድማዕነት ንምትግባር ዘድሊ መሳለጥያታት ክቕረብ ተላብዮም። ብኻልእ ወገን፣ ቤት ጽሕፈት ሃማመተ ኣብ ንኡስ ዞባ ኣቑርደት ውዳበ መንእሰያት ክሳብ ምምሕዳራት ከባቢ ንምስፋሕን ንምሕያልን ዝዓለመ ዘተ ወዲቡ። ሓላፊ እቲ ቤት ጽሕፈት መንእሰይ ያሲን መሓመድ ኑር ኣብ ዝሃቦ መግለጺ፣ መንእሰያት ሞያን ፍልጠትን ዓጢቖም ኣበርክቶም ኣብ ዝውጠን መደባት ንኽዓቢ ተራ ኣመሓደርቲ ከባቢ፣ ኣነባበርቲ ዓድን ኣባላት ባይቶን ኣገዳሲ ከም ዝኾነ ኣገንዚቡ። ጨንፈር ትምህርቲ ዞባ ማእከል ኣብ መንጎ ካብ መላእ ዞባ ዝተወከሉ ተምሃሮ ማእከላይ ደረጃ ውድድር ክትዕ ብቋንቋ እንግሊዝ ኣካይዱ። ኣብቲ ትማል 10 ጥሪ ኣብ ኣስመራ ዝተኻየደ መደብ፣ ተወዳደርቲ ኣብ ኣገዳስነትን ሳዕቤናትን ማሕበራዊ ሚድያ ኣብ ዘተኮረ ኣርእስቲ ተኻቲዖም። እቲ መደብ ኣካል ናይቲ ብደረጃ ዞባ ዝውደብ ፍልጠት ጠቀስ ውድድራት ከም ዝኾነ ዝሓበረ ኣብቲ ጨንፈር ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስቲፋኖስ ገብረሃዋርያት፣ ርእሰ ምትእምማንን ናይ ምትንታን ብቕዓትን ተምሃሮ ክብ ንምባል ዝዓለመ ከም ዝኾነ ገሊጹ። ኣብ መጻኢ ተመሳሳሊ ውድድር ኣብ መንጎ ተምሃሮ ካልኣይ ደረጃ ንምክያድ መደብ ከም ዘሎ ድማ ሓቢሩ። ኣብ መዛዘሚ ቤት ጽሕፈት ትምህርቲ ሰሜናዊ ምዕራብ ጎብለል ብምዃን ተዓዊቱ። ኣብ ንኡስ ዞባ ፎርቶ ሳዋ መረዳእታ ሕብረተሰብ ብምዕባይ ገበናትን በደላትን ንምግታእ መደበር ፖሊስ ናይቲ ንኡስ ዞባ ዝወደቦ ጎስጓሳዊ መደባት ይካየድ ኣሎ። ኣዛዚ መደበር ፖሊስ ንኡስ ዞባ ሰርጌንት ኢብራሂም ዑመር ኣብ ዝሃቦ ሓበሬታ፣ ፖሊስ ንበይኑ ዘካየዶ ጻዕሪ ኣኻሊ ስለ ዘይኮነ፣ ተራ ኮም ኣብ ምክልኻል ገበናትን በደላትን ንምዕዛዝ ኣብ ህዝቢ፣ ተምሃሮን መንእሰያትን ዘተኮረ መደባት ይሰላሰል ከም ዘሎ ገሊጾም። ዛጊድ ዝተኻየደ ጻዕሪ ውጽኢቱ ኣተባባዒ ከም ዝኾነ ዝጠቐሰ ሰርጌንት ኢብራሂም፣ ዝበዝሑ ካብቶም ኣብ 2025 ዘጋጠሙ ገበናትን በደላትን ሕጋዊ መዓልቦ ክግበረሎም እንከሎ፣ ውሑዳት ጉዳያት ድማ ናብ ኣኽባር ሕጊ ከም ተሰጋገሩ ኣረዲኡ። ሰርጌንት ኢብራሂም ኣብ መወዳእታ፣ መብዛሕትኦም ገበናትን በደላትን ብመንእሰያት ዝፍጸሙ ብምዃኖም፣ ናብ መንእሰያትን ተምሃሮን ዝቐንዐ መደባት ብዝለዓለ ከም ዝስርሓሉ ገሊጾም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ትማል 10 ጥሪ ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራዊ ጉጅለ ዳዕሽ ሓያል ደብዳብ ነፋሪት ከም ዘካየደት ሓቢራ። እቲ ልዕሊ 20 ነፈርቲ ዝተሳትፎ ደብዳብ መልሰ ግብሪ ናይቲ ኣብ ወርሒ ታሕሳስ 2025 ኣብ ማእከላይ ሸነኽ ሶርያ ዝተኻየደን ሰለስተ ኣሜሪካውያን ወተሃደራት ዝተቐተሉሉን ሽበራዊ መጥቃዕቲ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። በቲ ኣብ 35 ዒላማታት ዳዕሽ ዝተኻየደ ደብዳብ ዛጊድ ቁጽሮም ዘይተነጸረ ኣባላት ሽበራዊ ጉጅለ ከም ተቐትሉን ከም ዝቖሰሉን እቲ ቤት ጽሕፈት ገሊጹ ኣሎ። ኣሜሪካ ኣብ ወርሒ ታሕሳስ 2025 ኣብ ልዕሊ ዒላማታት ዳዕሽ ብዘካየደቶ ተመሳሳሊ ደብዳብ 25 ካብ ኣባላቱ ከም ዝቐተለት ምሕባራ ዝፍለጥ እዩ። በቲ ኣብ 70 ዒላማታት ዝተኻየደ ደብዳብ ነፈርቲ ከቢድ ንዋታዊ ዕንወት ከም ዝወረደ እዮም ኣዘዝቲ ናይቲ ኣብ ሶርያ ተዋፊሩ ዘሎ ሰራዊት ኣሜሪካ ዝገልጹ። ኣሜሪካ ኣብ ሶርያ ዝንቀሳቐስ ሽበራዊ ጉጅለ ዳዕሽ ኣብ 2019 ከም ተደምሰሰ እኳ ክትሕብር እንተጸንሐት፣ እቲ ጉጅለ ግና ጸጥታዊ ስግኣት ኮይኑ ከም ዘሎ እዩ ዝግለጽ። ብሪጣንያን ፈረንሳን እውን ብ3 ጥሪ ኣብ ሶርያ ኣብ ልዕሊ ዝንቀሳቐስ ሽበራዊ ጉጅለ ዳዕሽ ሓበራዊ ደብዳብ ነፈርቲ ከም ዘካየዳ ዝዝከር እዩ። መንግስቲ ኢራን ኣሜሪካ ኣብ ልዕሊ ሃገሩ መጥቃዕቲ ምስ እተካይድ ተሪር መልሰ ግብሪ ከም ዝህበሉ ኣፍሊጡ። እዚ ዝግለጽ ዘሎ መንግስቲ ኢራን ኣብ ልዕሊ ሰልፈኛታት ስጉምቲ እንተወሲዱ ኣሜሪካ ኢዳ ከተእቱ ከም እትኽእል ፕረዚደንት ዶናልድ ትራምፕ ብተደጋጋሚ ኣብ ዝእምተሉ ዘሎ እዋን እዩ። ኣፈኛ ባይቶ ኢራን መሓመድ ባካር ቃሊባፍ ሎም 11 ጥሪ ኣብ ዝሃቦ መግለጺ፣ ኣሜሪካ ውሽጣዊ ጉዳይ ሃገሩ ምትእትታው ምስ እትገብር፣ ኣብ ዞባ ማእከላይ ምብራቕ ንዝርከብ ወተሃደራዊ መዓስከራታን መራኽባን ከምኡ እውን ንእስራኤል ዒላማ ዝገበረ መጥቃዕቲ ከም ዘካየዳ ነጺሮም። ኣሜሪካ ጌጋ ቅማረ ካብ ምውሳድ ክትሕየብ እቲ ኣፈኛ ብተወሳኺ ኣጠንቂቑ። መንግስቲ ኢራን ኣብ ሃገሩ ተኸሲቱ ዘሎ ቁጠባዊ ምትዕርራይ ዝጠልብ ህዝባዊ ተቓውሞን ዕግርግርን ኢድ ግዳማውያን ሓይልታት ከም ዘለዎ ክወቅስ ጸኒሑ ኣሎ። በቲ ን15 ተኸታተልቲ መዓልታት ዝቐጸለን ናብ 180 ከተማታት ዝተዘርግሐን ናዕብን ዕግርግርን ብኣማኢት ዝቑጸሩ ሰልፈኛታትን ኣባላት ፖሊስን ከም ተቐትሉን ከም ዝቖሰሉን እዩ ዝሕበር ዘሎ። እቲ ክስተት ኣብ 2022 ኣብታ ሃገር ድሕሪ ዘጋጠመ ተመሳሳሊ ተርእዮ እቲ ዝሓየለ ምዃኑ እዮም ጸብጻባት ዘረድኡ። ኣብ ኢጣልያን ግሪኽን ነቲ ኣሜሪካ ኣብ ልዕሊ ቬኔዙዌላ ዘካየደቶ መጥቃዕቲ ዝቃወም ሰፊሕ ሰላማዊ ሰልፊ ተኻይዱ። ብ10 ጥሪ ኣብ ከተማታት ሮማ፣ ሚላኖን ኣቴንስን ዝተኣኻኸቡ በሽሓት ዝቑጸሩ ሰልፈኛታት፣ ነቲ ንኣህጉራዊ ሕግን ንቻርተር ሕቡራት ሃገራትን ዝጥሕስ ተግባራት ኣሜሪካ ብትሪ ብምኹናን፣ ልኡላውነት ቬኔዙዌላ ክኽበር ኣተሓሳሲቦም። ብዘይካዚ እቶም ሰልፈኛታት፣ ኣሜሪካ ንፕረዚደንት ቬኔዙዌላ ኒኮላስ ማዱሮን በዓልቲ ቤቱን ብቕልጡፍ ክትፈትሖም ጸዊዖም። ኣሜሪካ ኣብ 3 ጥሪ ኣብ ልዕሊ ቬኔዙዌላ ኣካል ምኽባር ሕጊ ምዃኑ ዝጠቐሰቶ ሰፊሕ መጥቃዕቲ ብምክያድ፣ ንፕረዚደንት ኒኮላስ ማዱሮን በዓልቲ ቤቱን ከም ዝጨወየቶም ዝዝከር እዩ። በቲ ስርሒት ልዕሊ 100 ሰባት ከም ተቐትሉ እዩ ሚኒስትሪ ውሽጣዊ ጉዳያት ቬኔዙዌላ ዝሕብር ዘሎ። ኣሜሪካ ኣብ ልዕሊ ቬኔዙዌላ ዘካየደቶ ስርሒት ደረጃ ዓለም ሰፊሕ ኩነኔ ኣስዒብላ ኣሎ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ሎም 11 ጥሪ ክነቱ ከም ዝጀመረ ተቓሊሑ። እቲ እምባ ዝመኸኸ ኣኻውሕን ዒግታት ትክን ይተፍእ ስለ ዘሎ፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ሰብ መዚ ኣሜሪካ ኣዘኻኺሮም። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እሳተ ጎመራዊ እምባ ኪላውያ ካብ ወርሒ ታሕሳስ 2024 ጀሚሩ ብተደጋጋሚ ክነቱግ ምጽንሑ ጸብጻባት የረድኡ። ደሴት ሃዋይ ብደረጃ ዓለም ካብ ዝጥቀስ ንጡፍ እሳተ ጎመራዊ እምባታት ዝርከባ ምዃኑ ይጥቀስ። ፕረዚደንት ዶናልድ ትራምፕ ኣብ ልዕሊ እተን ካብ ሩስያ ነዳዲ ዝሽምታ ሃገራት ተወሳኺ ልዑል ቀረጽ ንምውሳን ዝዓለመ ብላዕለዋይ ባይቶ ኣሜሪካ ዝቐረበ እማመ ደጊፍዎ። ብመሰረት እዚ ብፕረዚደንት ትራምፕ ተቐባልነት ረኺቡ ዘሎ እማመ፣ ኣሜሪካ ኣብ ልዕሊ እታው ፍርያት ናይተን ካብ ሩስያ ነዳድን ዩራኒየምን ዝዕድጋ ሃገራት ናይ 500 ሚእታዊ ተወሳኺ ቀረጽ ክትውስን ምዃና ተፈሊጡ ኣሎ። ብዘይካዚ እቲ እማመ ናብ ሩስያ ዝግበር ሰደድ ፍርያት ጸዓት ኣሜሪካ ዝእግድን ኣብ ጽላት ጸዓት ሩስያ ወፍሪ ከይካየድ ዝኽልክልን እዩ። እቲ ስጉምቲ ብቐንዱ ነተን ነዳዲ ሩስያ ብብዝሒ ዝሽምታ ቻይና፣ ህንድን ብራዚልን ዒላማ ዝገበረ ከም ዝኾነ እዩ ዝግለጽ። እቲ እማመ ብኣባል ሰልፊ ሪፓብሊካን ሊንድሲ ግራሃም ኣብ ወርሒ ሚያዝያ 2025 እኳ እንተቐረበ፣ ካብ ፕረዚደንት ትራምፕ ተቐባልነት ብዘይምርካቡ ግን ተግባራዊ ከይኮነ ከም ዝጸንሐ ምንጭታት ዝሕብሩ። ህንዲ ካብ ሩስያ ትገብሮ ዘላ ሸመተ ነዳዲ ምስ ዘይተቋርጾ፣ ኣብ ልዕሊ እታው ፍርያታ ተወሳኺ ቀረጽ ከም ዝውስን ፕረዚደንት ትራምፕ ምጥንቃቑ ዝዝከር እዩ። ህዝባዊት ሪፓብሊክ ቻይና፣ ሩስያን ህንድን ትማል 10 ጥሪ ኣብ ማያት ደቡብ ኣፍሪቃ ሓበራዊ ልምምድ ሓይሊ ባሕሪ ጀሚረን። እቲ ብቻይና እናተመርሐ ኣብ ገማግም ባሕሪ ኬፕ ታውን ዝካየድ ዘሎ ልምምድ ክሳብ 16 ጥሪ ከም ዝቕጽል ተሓቢሩ። ሰራዊት ደቡብ ኣፍሪቃ እቲ ልምምድ ኣብ ድሕነት ባሕሪ፣ ስርሒታት ጸረ ቅርሰናን ሽበራን፣ ከምኡ እውን ኣብ መንጎ ኣባላት ብሪክስ ሓበራዊ ስርሒት ናይ ምክያድ ዓቕሚ ኣብ ምሕያል ዘተኮረ ምዃኑ ገሊጾም። ብራዚል፣ ግብጽን ኢንዶኔዥያን ኣብቲ ልምምድ ከም ተዓዘብቲ ይሳተፋ ከም ዘለዋ እውን ተፈሊጡ። ህዝባዊት ሪፓብሊክ ቻይና፣ ሩስያን ኢራንን ኣብ ዝሓለፈ ዓመታት ወተሃደራውን ጸጥታውን ዝምድና ንምድንፋዕ ዝዓለመ ተመሳሳሊ ልምምዳት ከካይዳ ከም ዝጸንሓ ጸብጻባት ይሕብሩ። ወተሃደራዊ ዝምድና ሰለስቲአን ሃገራት ኣብ ምግታእ ግዳማዊ ምትእትታው ግደ ከም ዘለዎም እዮም ወተሃደራውያን ክኢላታት ዝጠቕሱ። ኣባል ኤውሮጳዊ ሕብረት ንሃገራት ደቡብ ኣሜሪካ ምስ ዝሓቁፍ ቀጽሪ መርኩሶር ዝተበጽሐ ነጻ ንግዳዊ ስምምዕ ክኽትም ኣፍቂደን። ብመሰረት እቲ ብ9 ጥሪ ዝተዋህበ ድምጺ፣ እቲ ስምምዕ ጀርመን፣ ስጳኛን ኢጣልያን ካብ ዝርከበን 21 ኣባል ሃገራት ደገፍ ከም ዝረኸበ ተሓቢሩ። በዚ ድማ እቲ ን25 ዓመታት ድሕሪ ዝቐጸለ ዝርርብ ኣብ 2024 ዝተዛዘመ ንግዳዊ ስምምዕ ብፕረዚደንት ኮሚሽን ኤውሮጳዊ ሕብረትን መራሕቲ ኣባል ሃገራት መርኩሶርን ዝመጽእ 17 ጥሪ ኣብ ፓራጓይ ብወግዒ ክኽተም መደብ ተታሒዙ ኣሎ። ይኹን እምበር እቲ ንግዳዊ ስምምዕ ተግባራዊ ቅድሚ ምዃኑ ብባይቶ ኤውሮጳዊ ሕብረት ክጸድቕ ኣለዎ። ኣብቲ ስምምዕ ተጠቒሱ ከም ዘሎ ኣባል ሃገራት ቀጽሪ መርኩሶር ዝኾና ብራዚል፣ ኣርጀንቲና፣ ፓራጓይን ኡራጓይን 91 ሚእታዊት ናይቲ ናብ ዕዳጋታተን ዝለኣኽ ፍርያት ኤውሮጳ ሕብረት ካብ ቀረጽ ነጻ ክገብራ ከለዋ፣ ኤውሮጳ ሕብረት ብወገኑ ኣብ 92 ሚእታዊት ናይቲ ካብዘን ሃገራት ዝኣቱ ፍርያት ከኽፍሎ ዝጸንሐ ቀረጽ ናብ ዜሮ ከውርዶ እዩ። እዚ ከምዚ ኢሉ እንከሎ፣ ሓረስቶት ፈረንሳ፣ ፖላንድ፣ ቤልጁምን ግሪኽን ትራክተራትን ካልእ ሕርሻዊ ማሽነሪታትን ተጠቒሞም ቀንዲ ጽርግያታት ብምዕጻው ነቲ ስምምዕ ዘለዎም ተቓውሞ ዝገልጽ ሰላማዊ ሰልፊ ከም ዘካየዱ ማዕከናት ዜና ኣቃሊሐን። እቶም ሓረስቶት ካብ ሃገራት ደቡብ ኣሜሪካ ብሕሱር ዝለኣኽ ስጋ ከብቲ፣ ሽኮርን ስጋ ደርሁን ዘጠቓልል ሕርሻዊ ፍርያት ንዕዳጋታት ውሽጢ ሃገርን መነባብሮኦምን ብኣሉታ ከይጸልዎ ስለ ዝሰግኡ እዮም እቲ ስምምዕ ደው ክብል ዝጽውዑ ዘለዉ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ክፍሊ ባህልን ስፖርትን ዞባ ማእከል ተራ ኮም ኣብ ንጥፈታት ባህልን ስፖርትን ንምዕዛዝ ይሰርሕ ከም ዘሎ ገሊጾም። ኣብ ንኡስ ዞባ ኣቑርደት ትግባረ መደባት ልምዓት ንምዕዛዝ ኣመሓደርቲ ከባቢ መሪሕ ተራ ክሕዙ ጻውዒት ቀሪቡ። ኣብ ዞባ ማእከል ኣብ መንጎ ተማሃሮ ማእከላይ ደረጃ ውድድር ክትዕ ተኻይዱ። ኣብ ዜናታት ወጻኢ፣ ኣሜሪካ ኣብ ሶርያ ኣብ ልዕሊ ዝርከብ ዒላማታት ዳዕሽ ደብዳብ ነፈርቲ ኣካይዳ። መንግስቲ ኢራን፣ ኣሜሪካ ኣብ ልዕሊ ሃገሩ መጥቃዕቲ ምስ እተካይድ ተሪር መልሰ ግብሪ ከም ዝህበሉ ኣጠንቂቑ። ኣብ ኢጣልያን ግሪኽን ነቲ ኣሜሪካ ኣብ ልዕሊ ቬኔዙዌላ ዘካየደቶ መጥቃዕቲ ዝቃወም ሰላማዊ ሰልፊ ተኻይዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።